نابي سياس نملس ارتمرحنا هاجرنا من يساس 5 عامات البوليتيكان عندنا زلا على بوتات صاز زلو سبي من يجن سياس يوم ابل حجي سياس كيدو سعواسه كله اواسه خري له كيدوس مقاله تግራይ كيرأي محلافو بጣعم يحزنني ادي وحتنا يا ناي مسدي احواتين ازمادين يحاي عدل ابي احواتي لكن رسعوا من سلامنا يبلنن نايبلنا نعيش ترنا تግራይ እኮ ሰላም ከይበላ መኻዱ ቁርብ ይሕዝለን ነበር ኤርትራውኮ ምስ ኢትዮጵያ ሕውነት ከም ዘሎ ይፈልጥ እዩ ኣብ ኣመራርሓ እዩ ዘሎ ተጸገም እምበር ብዛዕባ ኢሳያስ ንፈልጦስ እስከ ንሕሰቦ ካበይ ይመጽ መበቆልና ኢሳያስ ካበይ መበቆል ክንፈሓር ኢለ ይኮንኩናነ ሰብ ግን ክትፈልጣ ትክላለክ ኦባማ ሲ አቡ ኬንያዊ ኣድዩ ኣሜሪካዊት ኣብ ሃዋይ ዓብዩ ናይ አቡ ስድራቤት ኣብ ካንሳስ ሲቲ ዝበሃሉ መበቆሎ ናይ ኣድዩ ስድራቤት ናይ አቡ ግን ኣብ ኬንያ ካበይ ፈሊጥና ያዚ ዝሕባእ ነገር ስለ ዘይኮነ ክንገር ስለ ዘሎ ናይ ኢሳያስ አፈወርቂ ከምኡ ንፈልጦ ዶ ኣነ ናተይ ታሪክ እጅ በቀሊል ነገር خلي ሳልሳይ በሐጎይ ወላ ራብዓይ በሐጎይ ወላ ሓምሻይ በሐጎይ ኣብቲ ከባቢ ከረን ዓደይ እዩ ዘሎ እዚ ንሓደ ሰብሲ ክትኣምኖ እንተኮይንካ ቅድም ክትፈልጥ ኣለካ ካበይ መጽ ክትፈልጥ ኣለካ እምነት ሰኢልካ ይኮነን ንሓላፍ መንገዲ ዝውሃብ ኣይኮነን እምነት ስለዚ እዚ ሰብ እዚ ሕራይት መበቆሉ ደሓና ገዳሲ ይኮነን ንግደፎ ደሓን እስከ for some reason እቲ መበቆል ንግደፎ ኣሕዋት ኣለዎ ዶ ኢሳያስ አሜን አፖለቲካና ነው ወይስ ገበረ ሰብ ማን ይሓው ክንዴ ኣሕዋት ኣለዎ ኢሳያስ ኣነ ኣብ ኤርትራ ካብ ዝውለድ ክሳብ ወዲ 14 ዝኾነ ኣብ ኤርትራ ነይረ ብዛዕባ ኢሳያስ ኣሕዋት ከም ዘለዎ ሓደ ሓዊን ኢሳያስ ዝብሉ ኣብ ዩኒቨርሲቲ ምሳና ይምሃር ነይሩ ሓለ ግን ዝፈልጠ ይብለይ ولا حنت بزعبو زي نفلسي كمي غيرنا هنا كن امنو نقدد زلنا حدا سب كنت امنو انت خينكا ام نورمال هيوتكا كتفلط لك صبو غيركا بزي فليكايو نكت امنون اشغاري ስለዚህ እዚያ غليتنا ክልተ አጋጣሚታት ብዛዕባ ታሪክ ህይወትካ ንዝቀርበልካ ሕቶ ጎሲኻ ሓሊፍካ ህዝቢ ብዛዕባ ታሪክ ህይወትካ መራሒ ክፈልጥ ስለዘለዎ ታሪክ ህይወትካ ብሓፂሩ እንተ ትገልጽ مصحف كصحف حاسب لهم مصحف قوات مصحف زياده زرزراو نبرنت لا يلعل على كلنا نفلط لزغنا يفلط سب زلي مسلنا انا ስለዚህ አድልዋ ወደ ልጅነት አስተዳደገው ልምጣና ብዙ አናቅም እኛ ግን ያው የትግል ህይወቱን እናቃለን ፕሬዝዳንት ኢሳያስ ማን ናቸው አስተዳደጋቸው ወደዚህ ትግል እንዴት ገቡ እስቲ እንደው የልጅነቱን አስተዳደግ የተማሩትን ትምህርት ከዛም ወደ ትግል ድገቡ ያደረገውት እንደው እስቲ ይንገሩን አነ ብዛዕባ ነፍሰይ ብዙ ዛረቡና ይደፍርና አይደልን ያዳት ሰብዙ ሀት ተخليو አነ ነፍሰይ ውጽኢት ወይ ፍረ ናይ ቃልሲያት ጀነራል ስብሐት አሉላ አባነጋን አይወዷቸውም አሉ እንደውም ከርሶ ጋር የነበረ አንድ ኮንቨርሴሽን ሰምቻለሁ አሉላ አባነጋ የሚባል ለምንድነው መታሰቢያውን ያፈረሳችሁት ሻቢያ እንዳፈረሰው ብለው እርሶ ጠየቁ አሉ እና ከጀነራል ስብሐት የተሰጠው ትምህርት የሚያስገርም ነበር ያስታውሱት የሚችሉ ማን ነገር አላቀም ማለት በጣም ፕራይቬት የሆነ ዲስካሽን ነው የነበረው እኔ ጀነራል ሐየሎም ከኔ ጋር ጀነራል ቻይና የነሱ ማለት ነው የነሱ ናሳት አብረን ነበር ያው በዚህ ጉዳይ ተነሳ ተጨቃጨቅን ኋላ ወደ እንትን ወደ መጥፎ ነገር ሄደና ያለው አባነጋን ታሪክና ከአንታይ ኮሎኒያል የሆነው ውጊያ ስለዘረዝር በጣም አጥላላው ተጨቃጨቅን መጨረሻ ይባስ ብሎ አንተ በዚህ አይነት እንትን አደረግን የሚገርመው ነገር ግን ያው ተጨቃጭቀን ቤታችን ገባን ማታ አራት ኢሳያስ ጋበዘን አራታችንም ወደ ራት ሄድን ራት ካስቴሎ የሚባል የጣሊያን ሬስቶራንት አለ ሽማግሌ ሰው የነበሩ ብዙ ጊዜ ኢሳያስ ወደ ዛ ስንሄድ ዛ ይጋብዘናል ኢንፋክት ጥሩ ነገር ነው ቢናገረው ለዚህ የትግራይ መኳንቶች እንደራስ አሉላ በግ ይወዳሉና እስኪ በጋር ሮስ ስራላቸው ምናምን ነው የሚለው anyway እንደተጣላን ቻይና ነገረው ምን ሆናችሁ ነው ሲለው በአሉላ አባነጋ የሚመለከት ተጨቃጨቁና ተጣሉ አለው
ኢሳያስ በጣም ተቆጣ። አንተ የታቋለህ አሉላን የታቋለህ አሉ። ሰደበው፣ በጣም ሰደበው እና እኔ ግሬት ግራንድ ፋዘር ከአራቱ የአሉላ ጀነራሎች አንዱ ነው አለ ኢሳያስ። እና እንደ አሉላ የመሰለ ጀግና የለም ብሎ እኔ ስናገር የነበረውን ከኔ በበለጠ ተናደረገ። ወደ ፍሬም ጭጭ አለ መጽኦም ኣብዚ ሕጂ ኢሳያስ ከይዱ ክሳብ ኣዋሳ ኩሉ ኣዋሳ ክሪአ ኢሉ ከይዱስ መቐለ ትግራይ ከይረአየ ምሕላፉ ብጣዕሚ እዩ ዘሕዝነኒ። ኣዲኡ ሓትና እያ ንዓይ ምስ መሰደይ ኣሕዋትየን ኣዝማድየን ይሓ ይዓደን ኣብይ ኣሕዋት ኢላ ግን ረሲዕዎ ምንም ሰላም እውን ኣይበለናን ንዓይስ ይትረፍ ነታ ትግራይ እኳ ሰላም ከይበላ ምኻዱ ቁሩብ ይሕዝነኒ እምበር ኤርትራዊ እኮ ምስ ኢትዮጵያ ሕውነት ከም ዘሎ ይፈልጥ እዩ። ኣብ ኣመራርሓ እዩ ዘሎ ፀገም እምበር ኣብቲ ናይ ህዝቢ ይኮነን። ህዝቢ ጉጉይ ኣረኣያ የብሉን ህዝቢ ኤርትራ ኢትዮጵያ ትግራይ ትግርኛ ሓደ ዓይነት ከም ዝነበረ ሓደ ዓብይ ፀገም ዝተፈጥረ ብሓቂ ናይ ኤርትራ ችግር ዝፈጠሩ ሃፀይ ምኒልክ ዝበሃሉ ንጉስ እዮም። ሃፀይ ምኒልክ መጀመርያ እንዳውም እንታይ ኢሎም ነይሮም ኩሉ ትግራይ ትግርኛ ብምሎ ኣልዋሃ ምላሽ ይውሰዶ ጤልያን ኢሎም ነይሮም። ድሓር እቴጌ ጣይቱ እንታይ ይብላ ጃንሆይ አክሱም የሌለበት ኢትዮጵያማ ምን ኢትዮጵያ ይሆናል? እንደሱማ አይሆንም ይለው። እንደሱ አልሽ እንግዳውስ ከመረብ ወዲያ ይወሰደው ይሎም ባዕሎም ያም አፄ ምኒልክ ኤርትራ ጤልያን ሂቦሞ ተሸኒፎም አይኮኖም ውግእ ወይ ግዛዕ ይወሰዶ ይሎም ሂቦሞ በቃ ወሲድዎ ፈሊዎ